ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ሴሪያ ኢጣልያ ትማሊ ምሸት ቀጺሉ ኣብ ዝወዓለሉ መራሒት ጁቬ ስዕረት ኣመዝጊባ። ጁቬ ናብ ሜዳ ሄላስ ቬሮና ከይዳ ጸወታ ኣሰላሲላ። እዛ ብኢጣልያዊ ማውሪጆ ሳሪ ትዕለም ዘላ ክለብ ብ54 ነጥቢ ኣብ ልዕሊ ኢንተር ሚላን ናይ 3 ነጥቢ ፍልይ ሒዛ ናብ ጸወታ ኣትያ። ቬሮና ኣብ ልዕሊ ጁቬ ከቢድ መኸተ ብምርኣይ ድማ ኣብ መበል 22 ደቂቕ መሪሕነት ተትሕዛ ሸቶ እኳ እንተረኸበት፣ ብቫር ተራእያ ግን ካብ ጸወታ ወጻኢ ተባሂላ ተሰሪዛ እያ። ጁቬ እውን ብመንገዲ ዶግላስ ኮስታ ዝገበረታ ፈተነ እውን ዓንዲ ልዳት ክዓግታ እንከሎ፣ ደጊማ ኣብ መበል 36 ደቂቕ እውን ብፖርቱጋላዊ ክሪስቲያኖ ሮናልዶ ዝገበረታ ፈተነ እውን ዓንዲ ልዳት ክትሃርም ክኢላ እያ። ጸወታ ድማ ብዘይ ሸቶ እዩ 0-0 ንዕረፍቲ ኣምሪሑ። ናይ ድሕሪ ዕረፍቲ ጸወታ ኣብ ዝተጀመረሉ ኣብ መበል 65 ደቂቕ ኡራጋዊ ኣካፋሊ ጁቬ ቬንታንኩር ዝሃንደሳ ኩዕሶ ፖርቱጋላዊ ዕዉት ሓሙሽተ ባሎንዲዮር ዝኾነ ክሪስቲያኖ ሮናልዶ ብልጽቲ ሸቶ ብምምዝጋብ ንክለቡ መሪሕነት ኣትሓዛ። ኣብ ሜዳኦም ክምርሑ ዝረኣዩ ተጻወቲ ቬሮና ድማ ሸቶ ንምርካብ ላዕልን ታሕትን ክብሉ እዮም ተራእዮም። ከም ውጽኢቱ ድማ ኣብ መበል 76 ደቂቕ ካብ ኢጣልያዊ ፋቢዮ ቦሪኒ መመዓራረዪ ሸቶ ክረኽቡ ክኢሎም እዮም። ኣብ መበል 84 ደቂቕ ተጻዋታይ ቬሮና ኩምቡላ ዝሃረማ ኩዕሶ እሞ ዓንዲ ልዳት ሃሪማ ሸቶ ካብ ምዃን ንስክላ ክትወጽእ ከላ፣ ድሕሪ ቁሩብ ደቂቕ ተኸላኻሊ ጁቬ ሊዮናርዶ ቦኑቺ ኣብ ክልል ልዳት ክለቡ ብኢዱ ኩዕሶ ብምትንካፉ ማእከላይ ዳኛ ቫር ብምውካስ ንቬሮና ፍጹም ቅላዕ ወሰና። ነታ ፍጹም ቅላዕ ሓላፍነት ዝወሰደላ ወዲ 35 ዓመት ጆን ፖላ ፓዚኒ ድማ ናብ ሸቶ ብምልዋጥ ንክለቡ መሪሕነት ኣጨበጣ። ምዱብ ግዜ ብምእካሉ ድማ ጸወታ ብዓወት ሄላስ ቬሮና 2-1 ተዛዚሙ። ስዕረት ዝቐመሰት ጁቬ እግሪ እግራ ትስዕብ ዘላ ኢንተር ሚላን ኣብቲ ሎሚ ኣንጻር ኤሲ ሚላን ተካይዶ ናይ ደርቢ ጸወታ ምስ እትዕወት ንጁቬ ብጸብለልታ ሸቶ ክትመርሓ እያ። ብዘይካዚ እውን ላዚዮ ጽባሕ ምስ እትዕወት ፍልልያ ናብ ክልተ ብምጉዳል እግሪ እግሪ ጁቬ ክትስዕብ እያ። ኣብ ጸወታ እዚ ሸቶ ዘመዝገበ ፖርቱጋላዊ ተጻዋታይ ጁቬ ክሪስቲያኖ ሮናልዶ ሓደ ሓድሽ ክብረ ወሰን ብስሙ ኣጽሒፉ ኣሎ። እዚ ኸኣ ወትሩ ዝተፈላለዩ ሪከርድታት እናሰበረ ክጓዓዝ ዝጸንሐ ወዲ 35 ዓመት ፖርቱጋላዊ ኣብ 10 ተኸታታሊ ጸወታታት ሴሪኣ ሸቶ ብምምዝጋብ ነቲ ብፈረንሳዊ ተጻዋታይ ጁቬ ዴቪድ ትሬዝጌ ተታሒዙ ዝጸንሐ ኣብ ትሽዓተ ተኸታታሊ ጸወታታት ሴሪኣ ሸቶ ብምምዝጋብ ኣብ ዝበዝሐ ተኸታታሊ ግጥማት ሸቶ ዘመዝገበ ዝብል ክብሪ ናብ 10 ክብ ብምባል ብስሙ ከጽሕፎ ክኢሉ ኣሎ። ፊዮረንቲና ንኣትላንታ ዓዲማ እያ ገጢማ። ኣብዚ ጸወታ እዚ ድማ ፊዮረንቲና ቅድሚ ዕረፍቲ ካብ ፌዴሪኮ ኬዛ ካብ ከባቢ 23 ሜትሮ ብዝረኸበታ ብልጽቲ ሸቶ መሪሕነት ሒዛ እያ ንዕረፍቲ ኣምሪሓ። ድሕሪ ዕረፍቲ ኣትላንታ ካብ መባልዕታ ኮይኑ ዘሎ ኮሎምቢያዊ ዱቫን ዛፓታ ኣብ መበል 49 ደቂቕ መመዓራረዪት ሸቶ ክትረክብ እንከላ፣ ድሒራ ድማ ካብ ሩስላን ማሊንኮቪች ብዝረኸበታ ሸቶ ንፊዮረንቲና ኣብ ገዛእ ሜዳ 2-1 ረቲዓታ ወጺኣ። በዚ ዓወት ተሓጊዛ ኣትላንታ ናይ ራብዓይ ተርታ ቦታ ከተውሕስ ክኢላ ኣላ። ቶሪኖ ኣብ ሜዳ ንሳምፕዶርያ ዓዲማ ዘካየደቶ ጸወታ ኣብ ሜዳ ብሳምፕዶርያ ዳር ትርኢት እያ ኣርእያ። ኣብ ዘይሜዳኣ ዝደመቐት ሳምፕዶርያ ኣብ ሜዳ ቶሪኖ ክትዕወት እያ ክኢላ። ቶሪኖ ኣቐዲማ ኣብ መበል 55 ደቂቕ ካብ ሲሞን ቬርዲ መሪሕነት ክትሕዝ ክኢላ እኳ እንተነበረት፣ ንመሪሕነታ ክትዕቅብ ግን ተጸጊማ እያ ኣምስያ። ሳምፕዶርያ ካብ ኡራጋዊ ጋስቶን ራሚረዝ ክልተ ሸቶታት ክትረክብ እንከላ፣ ብመንገዲ ሓለቓ ጋንታ ፋቢዮ ኳግሬላ ድማ ሳልሰይቲ ሸቶ ብምርካብ 3-1 ተዓዊታ ወጽያ። ኣብ ጸወታ ተጻዋታይ ቶሪኖ ኣርማንዶ ላዞ ኣብ መበል 78 ደቂቕ ብቀይሕ ካርድ ካብ ሜዳ ብምብራሩ ክለቡ ቶሪኖ ንልዕሊ 10 ደቂቕ ብጎደሎ ተጻወትቲ እያ ክትገጥም ተገዲዳ። ግጥማት ፕሪምየር ሊግ እንግሊዝ ሎሚ ሰንበት ብሓደ ጸወታ ቀጺሉ ውዒሉ። ኣብዚ ናይ ሎሚ ጸወታ ሼፊልድ ዩናይትድ ንቦርንማውዝ የእንጊዳ እያ ገጢማ። ቦርንማውዝ ካብ ኣጥቃዒኣ ካሉም ዊልሰን ኣብ መበል 13 ደቂቕ ብዝረኸበታ ሸቶ ቀዲማ ቅልጡፍ መሪሕነት ክሳብ ናይ ቅድሚ ዕረፍቲ ጸወታ ክዛዘም ቁሩብ ደቂቕ ዝተርፎ ክትሕዝ ክኢላ እያ። ምዱብ ናይ ቅድሚ ዕረፍቲ ጸወታ ተዛዚሙ ዝባኸነ 3 ደቂቕ ኣብ ዝተወሰኸሉ ሼፊልድ ዩናይትድ ብናይ መኣዝን ቅላዕ ናብ ልዳት ቦርንማውዝ ኣብ ተጸግዓትሉ ካብ ወዲ 34 ዓመት ሓለቓ ጋንታ ቪሊ ሻርፕ መመዓራሪ ሸቶ ብምርካባ ጸወታ ንዕረፍቲ 1-1 የምሪሑ። ኣብ ሻብዓይ ተርታ ተሰሪዓ ናብ ጸወታ ዝኣተወ ሼፊልድ ዩናይትድ ድሕሪ ዕረፍቲ መዐወቲ ሸቶ ንምርካብ ናብ ልዳት ቦርንማውዝ ብብዝሒ ክጽጋዕ ተራእያ። ከም ውጽኢቱ ድማ ካብ ብፈረንሳዊ ሞሴት ዝተሃንደሰት ኩዕሶ ካብ ተቐይሩ ንሜዳ ዝኣተወ እንግሊዛዊ ኣካፋልያ ጆን ላንድስትራም መዐወቲ ሸቶ ኣብ መበል 84 ደቂቕ ምርካባ ንጸወታ 2-1 ብምዕዋት ንጎደሎ ጸወታ ዘለዋ ቶተንሃም በሊጻ ኣብ ሓምሻይ ተርታ ክትቅመጥ ክኢላ ኣላ። ሎሚ ኣብ ሰዓታት ድሕሪ ቀትሪ ኣብ መንጎ ክለባት ማንቸስተር ሲቲን ዌስት ሃምን ክካየድ ተመዲቡ ዝነበረ ግጥም ፕሪምየር ሊግ ብሰንኪ ኣብ ከተማ ማንቸስተር ዝተላዕለ ህቦብላዊ ዝተሓወሶ ሓደገኛ ኩነታት ኣየር ተሰሪዙ። እዘን ክልተ ክለባት ነዚ መግለጺ ሎሚ ኣብ ሰዓታት ቅድሚ ቀትሪ እየን ሓቢረን። መሰረት ሎሚ ዝተራእየ 80 ኪሎ ሜተር ኣብ ሰዓት ዝበጽሕ ሕምባበ ዘለዎ ንፋስ ዘዕበሎ ብርቱዕ ማይን ዝናብን ህቦብላ ስቶርም ኪያራ ኣብ ከተማ ማንቸስተር ከም ዘጋጥምን ዜጋታት ንድሕነቶም ኣገዳሲ እንተኾይኑ ካብ መንበሪ ገዝኦም ከይወጹን ተሓቢሩ ኣሎ። ብዘይካ ግጥም ክለባት ማን ሲቲን ዌስት ሃምን ኣብ ግጥም ሻምፒዮንስ እውን ግጥም ክለባት ብሪስቶል ሲቲን ሪድን ክስረዝ እንከሎ፣ ኣብ ሃገረ ጀርመን ድማ ቦሩስያ ሞንሸንግላድባኽ ኣንጻር ኮለን እተካይዶ ጸወታ እውን ብተመሳሳሊ ንዘይተወሰነ እዋን ተናዊሑ እዩ። ግጥማት ላሊጋ ስጳኛ ሎሚ ሰንበት ቀጺሉ ኣብ ዝወዓለሉ ሪያል ሶሲዳድ ንኣትሌቲኮ ቢልባኦ ረቲዓታ። እዘን ክልተ ክለባት ኣብ ዝሓለፈ ረቡዕ ዝተኻየደ ግጥማት ኮፓ ዴል ሬይ ስጳኛ ንዓርሞሽሽ ክለብ ሪያል ማድሪድን ባርሳን ብምስዓር ናብ ፍርቂ ፍጻሜ ምሕላፈን ዝዝከር ኮይኑ፣ ኣብ ናይዚ ሰሙን መደብ ጸወታታት ላሊጋ እውን ነንሕድሕደን እየን ተፋጢጠን። ኣብዚ ጸወታ ሶሲዳድ ኣብ መበል 65 ደቂቕ ኣሌክሳንደር ከሺኑ ብምቕራብ ካብ ክሪስቲያን ፖርቱ ብዝረኸበታ ሸቶ መሪሕነት ክትሕዝ ክኢላ። ኣብ ዝቐጸለ ጸወታ ቢልባኦ ካብ በዓል ውዕለታ ኣጥቃዒ ኢናኪ ዊልያምስ ኣብ መበል 71 ደቂቕ ብዝረኸበታ ሸቶ ክትመዓራረያ ክኢላ። ረቡዕ ምሸት ንሪያል ማድሪድ ኣብ ሜዳኣ ክሰሃላ ዘምሰየ ኤርትራዊ መበቆል ዘለዎ ሽወደናዊ ኣሌክሳንደር ኢሳቅ ሕጂ እውን መድሕን ክለቡ ክኸውን እዩ ተራእዩ። ኣብ መበል 83 ደቂቕ መትሓዚ ተሳኢንዎ ዘሎ ኣጥቃዒ ወዲ 20 ዓመት መንእሰይ ኮይኑ ዘሎ ንክለቡ ዘዐወተትን ምቁራጽ ሰለስተ ነጥቢ ዝሕፈሰትን ሸቶ ብምምዝጋብ ሶሲዳድ 2 ብ1 ተዓዊታ ክትወጽእ ኣኽኢልዋ ኣሎ። ኣብ ካልእ ጸወታታት እስጳኞል ምስ ሪያል ማሮልካ ዘካየደቶ ጸወታ እስጳኞል 1 ብ0 ተዓዊታ ወጽያ። እዛ ካታሎናዊት ክለብ ንሸቶኣ ካብ ራውል ደ ቶማስ እያ ረኺባታ። መራሒት ላሊጋ ስጳኛ ዘላ ሪያል ማድሪድ ናብ ሜዳ ኦሳሱና ተጓዒዛ ጸወታ ኣሰላሲላ። ኣብዚ ጸወታ ኦሳሱና ከቢድ መኸተ ብምርኣይ ኣብ መበል 14 ደቂቕ ብዝረኸበታ ናይ መኣዝን ቅላዕ ኡናይ ጋርሽያ ብርእሱ ሸቶ ብምምዝጋብ ንክለቡ ኣብ መሪሕነት ሰቐላ። ሪያል ማድሪድ ኣብ መበል 33 ደቂቕ ካብ ስጳኛዊ ኢስኮ መመዓራሪት ሸቶ ረኺባ እያ። ድሕሪ 5 ደቂቕ እውን ካብ በዓል ውዕለታ ሓለቓ ጋንታ ሰርጂዮ ራሞስ ብርእሱ ገጭዩ ዘቑጸራ ሸቶ ንጸወታ 2 ብ1 እያ መሪሓቶ ንዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ብዓብላልነት ሪያል ማድሪድ ንዝበዝሐ ደቂቕ ተሳንዩ። ኣብ መበል 84 ደቂቕ ተቐይሩ ንሜዳ ዝወረደ ሉካስ ቫስኬስ ንክለቡ ሳልሰይቲ ሸቶ ከቑጽር እንከሎ፣ ኣብ ምዝዛም ጸወታ ድማ ኣብ ሪያል ማድሪድ ዘይጠዓሞ ዘሎ ሉካ ጆቪች ራብዐይቲ ሸቶ ብምውሳኹ ማድሪድ 4 ብ1 ተዓዊታ። ቡንደስሊጋ ጀርመን ሎሚ ብመራሕቲ ናይዚ ሊግ ዘለዋ ኣርፒ ሌፕዥግን ምስ ባየር ሙኒኽን ቀጺሉ ውዒሉ። ኣብ ስታዲየም ኣልያንስ ኣሬና ዝተኻየደ ፍልልይ ናይዘን ክልተ ክለባት ሓንቲ ነጥቢ ጥራሕ ተፈላለየን ብምእታወን ስዕረት ንክልቲኤን ዘየዋጽእ ብምዃኑ ወጣሪ ጸወታ እየን ኣካይደን። እንተኾነ ግን ኣብዚ ብዓብላልነት ባየር ሙኒኽ ዝተሰላሰለ ጸወታ ክልቲኤን ክለባት ሸቶ ከመዝግባ ብዘይምኽኣለን ጸወታ 0 ብ0 እዩ ተዛዚሙ። ኣብ ጸወታ ባየር ሙኒኽ ብመንገዲ ቲያጎ ኣልካንታራ፣ ሮበርት ሌዋንዶውስኪ ብርክት ዝበላ ንሸቶ ዝኾና ኳዕሳሱ ብምፍጣር ንልዳት ሌፕሺግ ክትኩሕኩሕ ኣምስያ። ሸቶ ግን ክሰልጣ ኣይከኣለን። ኣካፋሊ ሙኒኽ ሌዮን ጎርትሴካ ምስ ሓላው ልዳት ሌፕሺግ ፊት ንፊት ተራኺቡ ክጥቀመላ ዘይከኣለ ዕድል ሓንቲ ተጠቃሲት ዕድል እያ ነይራ። ኣጥቃዒ ሌፕሺግ ቲሞ ወርነር ምስ ሓላው ልዳት ማኑኤል ኖየር ፊት ንፊት ዝረኸባ ዝበለጸት ዕድል ናይዚ ምሸት ብግቡእ ክጥቀመላ ብዘይምኽኣሉ ንደገ ክሰዳ ይኽኢሉ። ምዱብ ግዜ ኣኺሉ ጸወታ 0 ብ0 ምዝዛሙ ድማ ባየር ሙኒኽ 43 ነጥቢ ብምውላል ንኤርቢ ሌፕሺግ ብሓንቲ ነጥቢ በሊጻ መሪሕነት ዓቂባቶ ኣላ። ኣብ ሳልሳይ ተርታ ትርከብ ብባየር ሌቨርኩሰን ተሳዕረት ዶርትሙንድ ነዚ ናይ ሎሚ ጸወታ ክትረብሓሉ ዘኽእላ እኳ እንተነበረ ንዘመዝገበተን ሰለስተ ሸቶታት ክትዕቅበን ብዘይምኽኣላ ግን ፍልልያ ምስ መራሒት ናብ ኣርባዕተ ክድይብ ክኢሉ ኣሎ። ብዘይካዚ ናይ ሎሚ ጸወታ ብሰንኪ ኩነታት ኣየር ዝተሰጋገረ ቦሩሽያ ሞንሸንግላድባኽ ነዛ ጸወታ ምስ ትዕወተላ ንዶርትሙንድ በሊጻ ምስ ሌፕሺግ ማዕረ ነጥቢ ብምውላል ኣብ ሳልሳይ ተርታ ክትቅመጥን ምስ ሙኒኽ ዘለዋ ፍልልይ ድማ ናብ ሓደ ክወርድ እዩ። እዚ ግን ንጎደሎ ጸወታ ምስ ትዕወተሉ እዩ። ሽዱሽተ ተኸታታሊ ጸወታ ጎል ከመዝግብ ዝኸኣለ ኣሌክሳንደር ኢሳቅ ኣብ ሽዱሽተ እስከ ብሓንቲ ቃል ግለጹለይ። ንሕና ብወገንና ሓበንን ኩርዓትን ኤርትራውያን ብፍላይ ከኣ ጸለምቲ ኣፍሪቃውያን ኢልና ኣለና። ንስኹም ከ እንታይ ትብልዎ? ከምቲ ልሙድ ኣብ ኮመንት ሓንጥጡልና። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።